سلامن ጥዕናን ኣብ ዘለኹምዎ ኩሉ ኩርናዕ ዓለም ይምነየልኩም ኣብ ናይ ሎሚ ትምህርትና ክልተ ዘደንቑ ሓበሬታታት ሒዘልኩም መፅአ ኣለኹ ኣብ ቱቦታት ደም ብምውህላል ንልብን ንመላእ ጥዕናናን ናይ ምዝራግ ዓቕሚ ዘለዎ ናይ ኮለስትሮል ምውህላል ምዝዋዕ ምትዕርራይን ምጉዳልን ዘኽእሉ ክልተ ውፅኢታውያን መፍትሕታት ክነግረኩም እየ እዞም ክልተ መፍትሕታት ብብዙሓት መፅናዕትታትን ምርምራትን ዝተመስከረሎምን ዝተኣመነሎምን እዮም ዝጠቕመኩም ትምህርትታትን ሓሳባትን ብቕንዕናን ብዝተኸኣለና ዓቕምን ሒዘልኩም ከም ዝመጽእ ንስኻትኩም እውን ከይሰሳዕኹም ነቲ ትምህርቲ ላይክ ግበርዎ ናትኩም ላይክ እዚ ቪድዮ ናብ ብዙሕ ሰብ ንኽበጽሕ ናይ ምግባር ዓቕሚ ኣለዎ ነቲ ትምህርቲ እውን ንኹሉ ሰብ ሼር ብምግባር ንኽጥቀመሉ ብሓባር ተሓጋጊዝና ንግበር ንቻናለይ ሓደሽቲ ዝኾንኩም ሰባት ዶክተር ማይና ይበሃል ቻናለይ ሰብስክራይብ ብምግባር ኣብ ጥቓኣ ዘላ ምልክት ደወል ሓንሳብ ብምጥዋቕ ብዝልእኽዎም ትምህርትታት ናይ ባዕልኹምን ናይ ስድራ ቤትኹምን ጥዕና ኣለዉ እቲ ቀዳማይ መፍትሒ ኣብ ውሽጢ ኣካልና ዘለዉ ማይክሮባዮምስ ቁፅሮም ብምውሳኽ ኮለስትሮል ብኸመይ ብውፅኢታዊ መንገዲ ክንቋፀሮ ከም እንኽእል ኢና ክንርኢ እዚ ዓይነት መፍትሕን መንገድን ውፅኢታውነቱ ብብዙሕ መፅናዕትታት ዝተመስከረሉ እዩ ማይክሮባዮምስ ተባሂሉ ዝፅውዑ ኣብ ውሽጢ ኣካልና ዘለዉ ህይወት ዘለዎም ብትሪልዮን ዝቁፀሩ ዋህዮታት ወይ ድማ ሴልስ እዮም እዞም ዋህዮታት ባክተርያታትን ፋንገስን መሰል ዋህዮታትን እዮም ቁፅርን ዓቐንን እዞም ዋህዮታት ኣብ ውሽጢ ኣካልና ምውሳኽ ኣካልና ኣብ ቱቦታት ደም ዝዝርግሑ ኮለስትሮል ምስ ዝቋፀረሉ ስርዓት ቀጥታዊ ምትእስሳር ከም ዘለዎ መረጋጋፅ ተኽኢሉ እዩ እታ ቀዳመይቲ ሕቶ ደኣ እሞ ሓደ ሰብ ኣብ ውሽጢ ኣካላቱ ዘለዉ ቁፅሪ ማይክሮባዮምስ ክውስኽ ይኽእል ዶ ዝብል እዩ ብጉብእ ይከኣል እዩ ከመይ ጌርና ክንውስኽ ከም እንኽእል ቅድሚ ምርኣይና ቁፅሪ ማይክሮባዮምስ ኣብ ውሽጢ ኣካልና ምውሳኽ ብምንታይ ዓይነት መንገዲ ኣብ ዓቐን ኮለስትሮል ቀጥታዊ ፅልዋ ከም ዘለዎ ንርአ ካብ ዘለና ናይ ግዜ ሕፅረት ብምብጋስ ነቶም ክልተ ቀንዲ መንገድታት ጥራይ ንርአ እቲ ቀዳማይ ኣብ ውሽጢ ኣካልና ብፍላይ ድማ ምግቢ ዝሓቀሉ ስርዓት ወይ ድማ ጋት ውሽጢ ዘለዉ ማይክሮባዮምስ ኣብ ማይ ዝመኩ ፋይበር ዘለዎም ምግብታት ኣብ እንመገበሉ እዋን እዩ እቶም ፋይበራት ከይሓወቑ ናብ ዓብዪ መዓንጣ ብምብፃሕ ኣብቲ ዓብዪ መዓንጣ ዘለዉ ማይክሮባዮምስ ባክተርያታት ነቲ ዝመፀ ፋይበር ብምብልዕላዕ ከም ምግቢ ይጥቀሙሉ እዮም ምስኡ ተተሓሒዙ ከም ተረፈ ፍርያት ካብ 2 ክሳብ 3 ናይ ካርቦን እቶም ዘለዎም ፋቲ ኣሲድ የፍርዩ ሾርት ቼይን ዝበሃሉ በዛ ዓይነት መንገዲ ዝፈርዩ ዓይነታት ፋቲ ኣሲድ እዞም ዝስዕቡ እዮም ኣሲቴት ቤትሬት ከምኡ እውን ፕሮፒዩኔት ካብዞም ፋቲ ኣሲድ እዚኦም ፕሮፒዩኔት ተባሂሉ ዝፅዋዕ ኣካልና ንሕና ብቐጥታ ካብ ምግቢ እንረኽቦ ኮለስትሮል ዲያትሬ ኮለስትሮል ተባሂሉ ዝፅዋዕን ኣካልና ብባዕሉ ብጉበት ወይ ድማ ብፀላም ከብዲ ኣቢሉ ዘፍርዮ ኮለስትሮልን ከም ኣድላይነቱ ዓቐኑ እናወሰኸን እናቐነሰን ብውፅኢታዊ መንገዲ ክቋፀር ንኽኽእል ዝሕግዙ ዓይነት ፋቲ ኣሲድ እዩ ነዚ ፋቲ ኣሲድ እዚ ማይክሮባዮምስ ብምፍራይ ኣካልና ብጉበት ወይ ድማ ብፀሊም ከብዲ ኣቢሉ ኣብ ቱቦታት ደም ዝህሉ ኮለስትሮል ክቋፀር ይገብሮ ካልኣይ ካብቶም ብማይክሮባዮምስ ኣቢሉ ዝፈሪ ዓይነታት ፋቲ ኣሲድ ቢትሬት ተባሂሉ ዝፅዋዕ ኣካልና ብፀላም ከብዲ ወይ ድማ ብጉበት ኣቢሉ ምንም ከይተሸገረ ኮለስትሮል ዝቋፀረሉ ጥዑይ ስርዓት ዘባኽን ዘዳኽምን ኦክሲዳቲቭ ስትረስ ወይ ፀቕጢ ኦክሳይድ ብብቕዓት ይከላኸል ኣብ ቱቦታት ደም ንዝህሉ ምውሳኽ ዓቐን ኮለስትሮል ቀንዲ ምኽንያት ኦክሲዳቲቭ ስትረስ እዩ ነዚ ኦክሲዳቲቭ ስትረስ ብብቕዓት ይከላኸሉ እዮም በዛ ዓይነት መንገዲ ኣካልና ነቲ ዝተዛብአ ዓቐን ኮለስትሮል ክቋፀርን ከተዓራርን ይሕግዞ እዚ ዝስዕብ ናይ ኣመጋግባ ስርዓት ብምስዓብ ኣብ ውሽጢ ኣካልና ዘለዉ ቁፅሪ ማይክሮባዮምስ ክንውስኽ ንኽእል ኢና ቀዳማይ ኢኑሊን ተባሂሎም ዝፅውዑ ፋይበር ብምምጋብ እዚ ፋይበር እዚ ኣብ ማይ ዝመክኽ ዓይነት ፋይበር እዩ ነዚ ፋይበር እዚ ካብ ዝሕግዙ ምግብታት ፃዕዳ ሽጉርቲ ቀይሕ ሽጉርቲ ከምኡ እውን ኣስፓራገስ ይጥቀሱ እዞም ምግብታት እዚኦም ውሽጡ ዘሎ ኢኑሊን ተባሂሉ ዝፅዋዕ ፋይበር ናብ ኣካላትና ምስ ኣተወ ንማይክሮባዮምስ ከም ምግቢ ብምግልጋል ቁፅሮምን በዝሖምን ንኽውስኽ ይገብር ካብዚ ንታሕቲ ዝጠቕሶም ምግብታት
ኢኑሊን እንተዘይሃልዎም እኳ ካልኦት ጠቐምቲ ፋይበር ዝሓዙ እዮም። ተመሳሳሊ ጥቕሚ ይህቡ። ቁጽሪ ማይክሮባዮምስ ክንውስኽ ንኽእል ይሕጉዝና። ቱፋሕ፣ ካሮት፣ ኮመደረ፣ ቺያሲዲ፣ እንጣጢዕ እዚኦም ኣብ ውሽጦም ልዑል ፋይበር ዝሓዙ ምግብታት እዮም። በርግጽ መብዛሕትኦም ቆጽላ መጽልን ፍራምረን ዓቐኖም ይፈላለ እምበር ፋይበር ኣብ ውሽጦም ሒዞም እዮም። ከምዚ ዓይነት ኣመጋግባ ብምስሓብ ቁጽርን በዝሕን ማይክሮባዮምስ ንምውሳኽ ኣድለይቲ እዮም። ቁጽሮም ብምውሳኽ ድማ ነቲ ካብዚ ንላዕሊ ዝጠቐስኽዎ ጥቕሚ ምርካብ ይከኣል። እቲ ካልኣይ መፍትሒ ናይ ጸላም ከብዲ ወይ ድማ ጉበት ጥዕና ብምምሕያሽ ከመይ ጌርና ዓቐን ኮሌስትሮል ክንቋጸር ከም እንኽእል እንሪእየሉ እዩ። ኣብ መንጎ ጸላም ከብድናን ዓቐን ኮሌስትሮልን ቀጥታዊ ምትእስሳር እዩ ዘሎ። ጸላም ከብድና ልዑል ሓደጋ ክሳብ ዘይበጽሖ ነቶም ኣብ ልዕሊኡ ዘለዉ ዋህዮታት ናይ ምሕዳስን ናይ ምሕካምን ዓቕሚ ኣለዎ። ኩነታትን መንገድታትን ምስ እነመቻቸወሉ እዞም ዝስዕቡ ናይ ኣመጋግባ ስርዓትን ተግባርን ብምቁራጽ ንጥዕና ጸላም ከብዲ ንምምሕያሽ ልዑል ኣበርክቶ ኣለዎ። ቀዳማይ ኣብ ውሽጦም ዝተጻረየ ሽኮር ወይ ድማ ሪፋይንድ ስጓር፣ ትራንስፋቲ፣ ኣልኮል፣ ሪፋይንድ ካርብስ ዝሓዙ ምግብታት ካብ ምምጋብ ምቁጣብ። መብዛሕትኦም ዝተዓሸጉ ምግብታት እዞም ጥዑያት ዘይኾኑ ኬሚካላዊ ውህዳት ሒዞም እዮም። ካልኣይ ካብ ዝተዓሸጉ ናይ ፍራምረ ጁሳት ምርሓቕ እዩ። መብዛሕትኦም ዝተዓሸጉ ጁሳት ፍሩክቶዝ ተባሂሉ ዝጽዋዕ ሽኮር ሒዞም እዮም። ፍሩክቶዝ ንጸላም ከብዲ ንስብሒ ናይ ምቅላዕ ዕድሉ ብኽልተ ዕጽፊ ክብ የብሎ። እዞም ዝስዕቡ ኣሕምልትን ፍራምረን ምግብታት ጥዕና ጸላም ከብድና ናይ ምምሕያሽ ሙሉእ ዓቕሚ ኣለዎም። ቀዳማይ ካውሎ፣ ካልኣይ ሓበሻ ካብሎ፣ ሳልሳይ ብሮኮሊ፣ ራብዓይ ብሉቤሪ፣ ሓምሻይ ድማ ዓሳ። ሕጂ ዝጠቐስኽዎም ምግብታት ካብዚ ንላዕሊ ዝረኣናዮ ተግባራትን ብምቁራጽ ጥዕናን ስራሕ ጸላም ከብድናን ብምምሕያሽ ዓቐን ኮሌስትሮል ብጥዑይ መንገዲ ክንቋጸር ንኽእል ኢና። ነዞም ክልተ መፍትሕታት ብግቡእ እንተስዒብኹም ምዝባዕን ምውሳኽን ኮሌስትሮል ክተተዓራርዩን ክተውርዱን ትኽእሉ ኢኹም። ኣብ መወዳእታ ድማ ትኹረት ክትገብሩሉ ዝግባእ ኣብ ውሽጢ ኣካልና ዘሎ ቁጽሪ ማይክሮባዮምሲ ዝቕንሱ ስርዓታት ኣመጋግባን ተግባራትን እዮም። ካብዚ ንላዕሊ ከም ዝረኣናዮ ቁጽሪ ማይክሮባዮምስ ዝውስኹ ናይ ኣመጋግባ ስርዓታት ከም ዘለዉ ተቓራኒኡ ጽልዋታት ዝፈጥሩ ስርዓታት እውን ኣለዉ። ካብዞም ስርዓታት እዚኦም ሓደ ኣብ ውሽጦም ዝተጻረየ ሽኮር ዘለዎም ምግብታት ምድግጋም እዩ። እዞም ምግብታት እዚኦም ናብ ውሽጥና ኣብ ዝኣትውሉ ግዜ ዘስዕብዎ ኬሚካላዊ ለውጥታት ኣብ ማይክሮባዮምስ ኣሉታዊ ጸቕጢ ብምሕዳር ቁጽሮም ንኽጎድል ክገብሩ ይኽእሉ እዮም። ኣብ ካልኣይ ደረጃ ብዘይ ትእዛዝ ሓኪም እንወስዶም መድሓኒታት እዮም። ብፍላይ ድማ አንቲባዮቲክስ። መብዛሕትኡ ሰብ ብባዕሉ ፍቓድ ካብ ዝወስዶም ዓይነታት አንቲባዮቲክስ ፔኒስሊን ከምኡ እውን ኦሞክሳሲልን ብቐንዲ ይጥቀሱ። እዞም መድሓኒታት እዚኦም ኣብ ውሽጥና ምስ ኣተዉ ኣብ ቁጽሪ ማይክሮባዮምስ ዝፈጥርዎ ጽልዋ ኣዝዩ ልዑል እዩ። ነዚኦም ብምጥንቃቕ ቁጽሪ ማይክሮባዮምስ ዝቕንስሉ ስርዓት ብምቁራጽ ምውህላል ኮሌስትሮል ምውራድን ምንካይን ይከኣል እዩ። እዛ ቪድዮ ንሓደ ዓርክኹም ወይ ስድራ ቤትኹም ክትጠቅም ትኽእል እያ እሞ ሼር ምግባር ኣይትረስዑ። ከምዚ ተመሳሳሊ ናይ ጥዕና ሓበሬታ ብሰብ ሞያ ክትረኽቡ እንተደልኹም ከዓ ሰብስክራይብ እንተዘይገርኩም ሰብስክራይብ ግበሩ። ብኻሊእ ተመሳሳሊ ናይ ጥዕና ትሕዝቶ ክሳዕ ንራኸብ ጥዕና ይሃበለይ። ሰናይ ቅነ